ሰላም ሰላም ዝኸበርኩም ተዓዘብቲ መደብ ቆሓይቶ ኢንተርቴይንመንት፣ ከመይ ቀኒኹም? ንሕና ኣምላኽ ይመስገን ጽቡቕ ኣለና። ከምዚ ንሕና ጽቡቕ ዘለናዮ ጽቡቕ ክትብሉ ንምንየልኩም። ኣብዚ ዓለምና ወሪዱ ዘሎ ኣሻቓልን ሓደገኛን ዝኾነ ሕማም ኮሮና ቫይረስ ንምክልኻሉ በቲ ብሕክምና መሰረት ተዋሂብና ዘሎ ኣገዳሲ ምኽሪ ንድሕነትናን ድሕነት ሕብረተሰብናን ብግቡእ ክንጥቀመሉ መደብና መደብ ቆሓይቶ ኢንተርቴይንመንት ልባዊ ዝኾነ ምኽሪ ንልግሰልኩም። ካብ ልብና ነፍቅረኩምን ነኽብረኩምን ዝኸበርኩም ተዓዘብትና፣ ንንውሕ ዝበለ ብሰንኪ ሕማም ኮሮና ጠፊእናኩም ቀኒና። ካብ ልብና ይቕሬታ እናሓተትና፣ ካብ ሎሚ ንደሓር ግን ናብ ንቡር ስራሕና ተመሊስና ኣለና። ከም ወትሩ ምትብባዕኩም ኣይፈለየና። ንለማዓንቲ እምበኣር በሰላ ታይዋን ዘርእስታ ኣብ ሓቀኛ ታሪኽ ዝተመርኮሰት ዛንታ መበል 12 ክፋል ሒዝናልኩም ቀሪብና ኣለና። ከም ልሙድ ሸር፣ ኮመንት፣ ሳብስክራይብ ብምግባር ምስ እውን ዘይነጽፍ ርእይቶኹም ብምሃብ ክትከታተሉና ብኽብሪ ንዕድመኩም። መእተዊ ዝኸውን ገለ ካብታ ዛንታ። ኣብ ስደት ካብ ዘጋጥሙ ብድሆታት፣ ፍቕሪ ከም ነውሪ ተቖጺሩ ኣብ ናይ ጽልኣት ሓሸውየ ዝኾነሉን፣ ንሰብ ብሓደ ጫፍ መዚንካ ዘይናቱ ምስሊ ቀቢእካ ምጽላምን፣ ነዚ ኩሉ ኣጠቓሊላ ትኸይድ ሓቀኛ ዛንታ በሰላ እታ ሄዋን። ጸሓፊ ዛንታ መድሃና ሓይለኣብ መዳ። ተረኽቲ ዘቢብ ምስ ፋብሪጋስ ኢና። ሰናይ ምክትታል። ካብ ዝሓለፈ። እዋይ ኣብሾ፣ ጻድቕ ክትመስል ከኣ ንዓይ ዝኾነ ነገር ኣብ ልዕሊኣ ሕማቕ ሓሲብካ ከይትኾን ኢልካኒ። ለካ ንስኻ ሕዛእትኻ ከይድፈረካ ኢልካ ኢኻ። ግን ናይ ብሓቂ ሓዚነልካ። ተሕዝን። ኣክንዲ ጸገማ ርኢኻ ትድግፋ፣ መሊስካ ቁስሊ ትኾና። ሓቁ እንዲ ደኣ በራኺ ኣብ ልዕሊኣ ሕንን ክብል። ከምዚ ጌርካ ስለ ዘሰንበድካዮ፣ በል ክትፈልጥ። እዚ በደል እዚ ኣብ ብርኪ ፍልማይ ዘይኮንካ ክትድፋእ ዘለካ። ንበራኺ ከይድካ ተደፊእካ ኩሉ እቲ ሓቂ ንገሮ። ምስክነይቲ ኣይ ብኢዳ ኣይ ብእግራ በደለታ ኣብ ውሽጢ ቀቢራ እንዳኸደት ኣክንዲ ትድግፍዋስ በደላ ብሓይሊ ከተዘክርዋ ትደልዩ። ኣየ ሰብ፣ በቃ ኩሉ ከም ዝብኢ ንዓይ ጥራይ ይጥዓመኒ ዝብል ንሰብ ኢሉ ዝሓስብ ክሰኣን። ኣንታ ታይ ዝበሎ ግዜ ኢና በጺሕና። ስምዕኒ ደፊለይ፣ እዚ ቪድዮ ብኸመይ ክትመልኢ ክኢልኪ? ወይ መን ሂብኪ? ሙሴ ሓወይ፣ ከም ኣጋጣሚ ሽዑ መዓልቲ ሓሽሽ ክስሕብ ኢለ ናብቲ በረኻ ከይደ። ሰብ ከይርእየኒ ድማ ኣብ ትሕቲ ገረብ ተሓቢኤ። በራኽን ኣብሽን ድማ ከይረኣኹዎም ኣብ ጥቓይ ደው ኢሎም ክዛረቡ ሰሚዐዮም። ደሓር ግን ስመይ ተደጋጋሚ ክለዓል ምስ ሰማዕኩ ቴሌፎነይ ኣውጺኤ ቀዲሐዮም። ፊለይ፣ ንምንታይ ቀዲሕክዮም? ቴሌፎንኪ ኸ ሕጂ ኣበይ ኣላ? ኣነ ክቐድሖም ዘገደደኒ ምኽንያት ቀንዲ ንኣብሸ እዩ። ሓደ መዓልቲ ኣብ ከምዚ ኣጋጣሚ ዝረኽቦ ተኣሚነ ቀዲሐዮ። ኣሉ ከይብለኒ ንጭብጢ ኢለየ። ቴሌፎነይ ድማ ናይ ሽጋራ ምስ ሰኣንኩ ሸይጠያ። እዛ ቪድዮ ግን ስለ ተድልየኒ ኣብ ሚሞሪ ኣስጊራ ኣትሪፈያ። ፊለይ፣ ናይ ብሓቂ ጽቡቕ ሓሳብ ኢኺ ሓሲብኪ። ዝኾነ ሰብ ንጌግኡ ብጭብጢ ከየርኣኻዮ ኣይኣምነካን እዩ። ናይ ሎሚ ሰባት ጌጋና ዘይንኣምን ሰባት ኢና። በሊ ፊለይ፣ ኣብ ታሕቲ ኮይኑ እንዳለመነኪ በጃኺ ይቕረ ኾንካ በልዮ። ካብታ ዘለዋ ትኸፍእ መቕጻዕቲ የላን። ኩሉ ግዜ ድማ ሓደጋት ምስ ንኸውን ኢና ንዕወት። ሙሴ ሓወይ፣ ኣነ እውን ኣይሕዘሉን እየ። ሕልንኡ ባዕሉ ይኽሰሶ። ኣነ ግን ሓንቲ ክብለካ፣ ካብ ዝተማሂርካ እዚ ቁማር ዝበሃል ኣመል ግደፎ። ኩሉ ግዜ ቁማር ናብ ዘይተደለየ ዘእትወካ። ሕልናኻ ዝዓግበሉ ስራሕ ስራሕ። ተስእ፣ ኣነ ይቕረ ይኹንካ ኢለካ እየ። ብዓቢኡ ድማ ንበራኺ ከይድካ ይቕረ በለለይ በሎ። ንሱ 1000 ግዜ ኣብ ልዕለይ እንተኣበሰ ሓንሳብ ከም ዘይከሶ ምሒለ እየ። በቃ በደለይን ሞት ሳምን ብኣምላኽ ክፍደይዎ ኩሉ ናብ ኣምላኽ ገዲፈዮ ኣለኹ። ጽቡቕ ጌርኪ ፊለይ። ተስእ ኣብሾ፣ ካብ ደጋዊ ትርኢትካ ተመዓራሪ፣ ውሽጥኻ ኣዕሪ። ኣነ ኩሉ ግዜ ይዛረበካ ነይረ፣ ግን ንዘረባይ ከም ኖርማል ቆጺርካ ዕሽሽ ትብሎ ነይርካ። ግን ፍረ ሕማቕ ውጽኢትካ ድማ ዓጺድካ ኣለኻ። የቐንየለይ ፊልማዊት ሓፍተይ፣ ስለቲ ዝገበርክለይ ምሕረት። ንበራኺ ድማ ከይደ ይቕሬታ ክሓቶ እየ። ሙሴ ሓወይ ድማ ኩሉ ትብለኒ ዝነበርካ ዘረባ ሕጂ እዩ ተፈሊጥኒ። ወልፊ ካርታ ኣብ ጉድጓድ ከም ዘጽድፈኒ ሕጂ በሪህለይ። ብዝኾነ ካብ ሎሚ ሓድሽ ህይወት ክምስርት እየ። ሰሚዕካ ዳዊት፣ እታ ጓል ኩሉ ግዜ ኣብዛ ቦታ ኮይና መስተ ትሰትያ። ሓደራ ከይተሽካዕካ ተጠንቀቐላ ኢኻ። ኩሉ ምስ ተሳልጦ ኣነ ጸገም ናይ ሓውኻ ክሽፍነልካ እየ። ግን ክትፈልጦ ዘለካ ሓደ ነገር ኣሎ። ዝኾነ ኣሰር ከይተትርፍ ኣብ ነብሳ። በቲ ኣሰር ከይረኽቡኻ። ዘድልየካ ጓንቲ ይኹን ካልእ መሳርሒ ተማላእ። ምናልባት ኣብዚ ቦታ ምስ ትስእና ግን ባዕለይ ክሕብረካ እየ። ንስኻ ኣብ ዝደወልኩልካ መዓልቲ ድሉው ኩን ኢኻ። በረኻ ሓወይ፣ ብዛዕባይ ኣይትሸገር። ባዕለይ ኣለኽዎ። ጸገም ዝበሃል የብሉን። ጥራይ ጸገም ናይ ሓወይ ፍትሓለይ እምበር፣ እዚ ደኣ ቀሊል እዩ ንዓይ። ምእንቲ ርእሱ ንዓዲ እንግሊዝ ክሃድም እሓስብ ኣለኹ። ዝኾነ ነገር ኣብ ልዕሊኣ ፈጺመ ዝፈልጠኒ ሰብ የብለይን። ኣነ ብጥንቃቐ ክፍጽሞ እየ። ዳዊት ሓወይ፣ ነዚኣ ምስ ትገብራ፣ ኣነ ድማ ናይ ሓውኻ ኣይኮነን፣ ዋላ ንዓኻ ክሳብ ዓዲ እንግሊዝ ትኣቱ ባዕለይ ዘድልየካ ከማልኣልካ እየ። ሕጂ ኣነ ክገድፈካ፣ ንስኻ ኣብዚ ኾንካ ትጸበያ። ኣነ ድማ ንእሽተይ ስራሕ ኣላትኒ። ርክብና ካብ ሕጂ ብቴሌፎን እዩ። በቃ ጸገም የለን በረኻ ሓወይ። ብዛዕባ እዚ ናባይ ግደፎ። ስራሕና እንድዩ። በል ንዓ ኺድ፣ ኣብ ዓይኒ ሰባት ከይትኣቱ። በቃ እሺ፣ ብሩኽ መዓልቲ፣ ክድውል እየ። በራኺ ንዳዊት ተፋንዩ ክብገስ ክብል ቴሌፎን ስለ ዝተደወሎ ካብ ጅቡ ኣውጺኡ ደዋሊ ክርኢ ጀመረ። 12 ክፋል ይቕጽል። ኣብሾ፣ እንታይ ደልዩ ሕጂ ኸ ናባይ ዝድውል? ኣንታ ሰብዚ ምሳይ ደምነት ክተክል እዩ ዝጽዕር ዘሎ መስለኒ። በል ሎሚ ድማ ገንዘብ ኢልካ ሓተት ኢኻ እሞ ደንጋኺ ክሰደካ እየ። በራኺ ቅድሚ ቴሌፎን ምቕባሉ ንበይኑ ክዛረብ ጀመረ። ደወል ናይ ቴሌፎን ከይተዕጽዎ ተቐቢሉ ብየማናይ ኢዱ ኣብ ጎድኒ እዝኑ ጸጊዑ መደወሊኡ ምኽንያት እንታይ ምዃኑ ቅድሚ ሰላምታ ሓተቶ። እንታይ ደዊልካ? ቀልጢፍካ ናብ መደወሊኻ እቶ። በራኺ፣ ሰላም ባ በለኒ። እንታይ ደኣ ተኺልካ ናብ ዘረባኻ ኣቲኻ? ሰላምታ እኮ ናይ እግዚኣብሄር እዩ። ናብ እግዚኣብሄር ዘይፈርሕ ሰብ ደዊልካ ከም ዘለኻ ዝዘንጋዕካዮ ትመስል። በራኺ፣ ኣምላኽ ዘይፈርሕ ሰብ፣ ንጽባሕ ዝሓዘላ ዘይብሉ፣ ንሰባት ዝብድል እንዳበልካ ተውርየሉ ሰብ ዶ ብዛዕባ ኣምላኽ ኣልዒልካ ትዛረቦ ኢኻ? ኣታ በረኻ ሓወይ፣ ደሓን ዲኻ? ዝሓረቅካ ትመስል። ኣይሓረቅኩን። እቲ ማዕሬኹም ዝፈልጦ ኣምላኽ፣ ኣምላኽ ይመስገን። ሰሚዕካ ሕጂ? ኮለል ከይበልካ መደወሊኻ ክትነግረኒ ደልየ ኣለኹ። በራኺ ካብ ዝነበሮ ሕርቃን እንዳገረደ ከደ። ገጹ ክቀያየር፣ ጅማውቱ ተገታቲሩ፣ በደላት ኣብሾ ኣብ ቅድሚ ዓይኑ እንዳተሳእለ ምስ ረበሾ፣ ንኣብሾ ዘረብኡ ከይወድኦ ቴሌፎን ዓጸዋ። ኤታ ኣብሾ፣ እንታይ ደኣ ቴሌፎን ዓጺካ ድዩ? እወ፣ ኣብ እዝነይ ዓጺዋ። ዝሓረቐ እዩ ዝመስል። ኣሃ፣ ገንዘብ ትሓቶ መሲሉ ከይከውን። ኣይመስለንን። ብኻሊእ ሓሪቑ ዝኸውን። ዘረብኡ ከም ገለ እዩ ነይሩ። ምናልባት ደኣ ምስ ካልኦት ሓሪቑ ከይህሉ። እሞ ደጊምካ እንዶ ደውለሉ። ፊልሞን ደጊሙ ክድውለሉ ንኣብሾ ተዛረቦ። ኣብሾ ካልኣይ ግዜ ክድውል ቴሌፎኑ ከፊቱ ኣብ እዝኑ ጸግዓ። ቴሌፎን ሃሪማ ወዲኣ ዝቕበላ ሰብ ግን ኣይረኸበትን። ኣብሾ ምቕባል ከም ዝኣበዮም ነገሮም። ፊልሞን ብናቱ ናብ በረኻ ክድውል ምዃኑ ነገሮም። ሕራይ እስኪ ፈትነሉ ፊልሞን ዓርከይ። ኣብሾ ኣብቲ ናይ ፊልሞን ተሰማምዐ። ፊልሞን ናይ በራኺ ቁጽሪ ጠዊቑ ክድውል ጀመረ። በራኺ እታ ደወል ናይ ፊልሞን ምዃና ምስ ፈለጠ፣ ብዛዕባ ናይ ፊልማዊት ዘላቶ ቦታ ክሕብረኒ ኢሉ ተቐበላ። ፊላ ዓርከይ፣ ሰላም ድዩ? ከመይ ጸኒሕካ? በራኺ ኣብ ፍርቂ ሰዓት ዘይመልእ ክልተ ባህርያት ተጠቀመ። ኣብሾ ናይ በራኺ ድምጺ ምስ ሰምዐ፣ በቲ ዝገብሮ ዝነበረ ተግባር በራኺ ከም ዝጠርጠሮ ክስሕቶ ኣይከኣለን። ንፊልሞን ድማ ብኢዱ እንዳመልከተ ክቖጽሮ ከም ዘለዎ ነገሮ። በራኺ ዓርከይ፣ ከመይ ውዒልካ? ክንራኸብ እንድየ ደልየ ነይረ። ኣበይ ዲኻ ዘለኻ? ኣነ ደኣ ኣብ ከተማ ኣለኹ። ናይ ደሓን ደኣ ክንራኸብ ደሊኻ? ኖ፣ ናይ ደሓን እየ በራኺ ዓርከይ። ኣበይ ጥራይ ንራኸብ? ደሓን በል፣ ሕጂ ንገዛ ከይደ ኣለኹ። ክዳነይ እሞ ክቕይር። ድሕሪ ፍርቂ ሰዓት ኣብ ጥቓ ገዛኹም ዘላ ማክዶናልድ ካፈ ንራኸብ። በቃ ሕራይ በራኺ ዓርከይ። በል ቀልጥፍ ኢኻ፣ ኣይትደንጒ። ኣይድንጉን እየ ዝዓርከይ። ፊልሞን ንበራኺ ቻው ኢሉ ቴሌፎኑ ዓጸዋ። ኣታ ፊላ ዓርከይ፣ ኩሉ ዝገብሮ ዝነበርኩ ዝበጽሖ እዩ ዝመስል። ኣይመስለንን። ምናልባት ገንዘብ ከይትብሎ ኢሉ እዩ ገርጨውጨው ኢሉ መሊስልካ። ብዝኾነ ንሕና ንኺድ። ሞስን ፊልማዊትን ድማ ኣብዚ ጽንሑና። ደሓር ብሓንሳብ ንወጽእ፣ ዋላስ እንታይ? ኖ፣ ንሕና ከማን ካብ ፋርማሲ መድሃኒት ዝግዛእ ኣለና፣ ክንወጽእ ኢና። ምስ ወዳእኩም ንዳወል ደሓን። ብሓደ ንመጽእ ንገዛ። ኦኬ በሉ ደሓር ንራኸብ። ኣብሾን ፊልሞንን ቻው ኢሎሞም ካብቲ ገዛ ወጹ። ሙሴ ክዳውንቱ ቀይሩ ንፍልማዊት ኣብኡ ክጸንሖ ንሱ በጺሑ ክመጽእ ሓበራ። ሙሴ ሓወይ፣ ኣነ ምሳኻ ክኸይድ እየ። ኣብኡ ከለኹ ከማን መንቀሳቐሲ ይኾነኒ። ሎሚ ድማ ደሓን እዩ ዘሎ እዚ ክሌማ። ጽቡቕ ጸሓይ ኣላ። ኣቲ ፊለይ፣ ኣነ ደኣ ከይድኽም ኢለ እኮ እየ። ደሓን ሙሴ ሓወይ፣ ኣነ ኣብ ገዛ ኮፍ ምባል እዩ ዘድክመኒ። እዛ ንበይነይ ዝዓንደርኩላ ከተማ ድማ ጸግዒ ከም ዝረኸብኩ ከበስራ። እተን ኣብ ግዜ ጭንቀተይ ከም ሰብ ኮይነን ዘጸናንዓኒ ዝነበራ ኮፍ መበልየይ ድማ ሰላም ክብለን። ሕራይ በሊ ፊለይ፣ ንኺድ ንበገስ። ግን ፊለይ፣ ብቐዳማይ ብምንታይ ጌርኪ ሙዚቃ ተስምዕኒ ኔርኪ? ኣብ ጁባይ ኣላ ኣይፓድ። ኣይፓድ? ከመይ ዓይነት ኣይፓድ ደኣ? ኣብ ጁባይ ኣላትካ፣ ረኣያ፣ ከምዘን ናይ ቀደም እያ። ፈልማ ኣብዛ ዓዲ ምስ ኣተኹ ዝገዛእኽዋ እያ። ጽቡቕ ሙዚቃ እያ ተስምዓኒ። ዋው፣ ፊለይ፣ እዘን ኣይፓድ ደኣ ኣብ ኤርትራ ሓደ ግዜ ማራ ጉናት ነይረን። ናይ ብሓቂ ድማ ደስ ክብላኻ መዓት እየን። እወ፣ ማራ ጽቡቓት እየን። ቀንዲ ድማ ኣብ ሓንጎለይ ሓደ ዓቢ ተዘክሮ ኣለኒ። ከመይ ማለት ዓቢ ተዘክሮ? ሳሚ ኣብ በርስደይ ናተይ ከምዚ ኣይፓድ እዩ ጊፍት ሂቡኒ። ንዝኽሪ ናቱ ኢለ ድማ ገዚኣ ኣብዛ ዓዲ ምስ ረኣኽዋ። ዋው፣ ናይስ። ጽቡቕ ተዘክሮ እዩ። ናይ ብሓቂ ደስ ዝብል እዩ። ፊለይ፣ በሊ ቻርጅ ክመልኣልኪ። ኣብዚ ቻርጅ የብልናን። ሕራይ ሙሴ ሓወይ፣ ንኺድ በል። ኣብኡ ከለኻ ድማ ከይረሳዕክዎ። ኣብቲ ጁባይ ኣሎ ስእልታት ሃበኒ። ካብ ኢደይ ኣይፈልዮን እየ። ናይ መን ስእሊ ደኣሉ? ፊለይ፣ ክሪኦ ይፍቀደኒ ድዩ? ደሓን፣ ምስ ተመለስና ከርእየካ እየ። ሕጂ ንኺድ ሙሴ ሓወይ። ኦኬ፣ ንኺድ። እሞ ታክሲ ዶ ክጽውዕ ፊለይ? ኖ፣ እንታይ ታክሲ ሙሴ ሓወይ? በዘን ክልተ ምርኩስ ተደጊፈ፣ ምሳኻ ጥዑም ናይ ፍቕሪ ቃላት እንዳሰማዕኩ እየ ዝኸይድ። ኣጆኻ ኣይደክምን እየ። ተደኺመ ድማ ኣብ ዝባንካ ይስቀል። ጸገም የለን ፊለይ፣ ቀስ እንዳበልና ንኸይድ። ሙሴን ፍልማዊትን ካብ ገዛ ቀስ እንዳበሉ መንገዲ ሓደ ኢሎም ጀመርዎ። ፍልማዊት እቶም ካብ ሙሴ ዝወጹ ዝነበሩ ናይ ፍቕሪ ቃላት ስሒቦማ ነታ ህርምቲ እግራ ግዲ ከይገበረት እያ ብዘገምታ ትስጉም ነይራ። ሙሴ ኣብ መንጎ ዕላሎም የእጋር ፍልማዊት እንዳሓለወ ህዱእ ናይ ፍቕሪ ቃላት እንዳዕለላ ዘገምቱ ቀጸለ። ዳዊት ንሙሴን ፍልማዊትን ምስ ረኣዮም ሰዓት ከም ዝኣኸለ ኣረጋገጸ። ንፍልማዊት ምስ ረኣያ ድማ ገለ ናይ ድንጋጸ ምልክት ኣብ ውሽጡ ክኣትዎ ጀመረ። እንታይ ዝበለ መሰናኽል ወደይ! ነዛ ስንክልቲ ሰበይ ክቐትል፣ ስንክልና ናይ እግራ ከይኣኽላስ ሕጂ ድማ ቀትላ? ክገድፎ ዶ? ኖ፣ ኖ፣ ኖ። እዚ ሓሳብ እዚ ብመሰረቱ ክሓስቦ የብለይን። ህይወት ሓወይ ከድሕን እንተኾይነ ግድን እየ መስዋእቲ ክኸፍል ዘለኒ። ሓወይ ኣብ ሊብያ እንዳነብዐ ስቕ ኢለ ኣይጣመርን እየ። እዛ ሰብ ድማ ካብ ኣብዛ ጸዋግ ዓለም ብቓንዛ ትነብር፣ ሓንሳብ ተቐንዝያ ካብ ገጽ ምድሪ ምጥፋእ ይሕሻ። በቃ ህይወት ሓወይ ከድሕን ኣለኒ። ዳዊት ምስ ሕልንኡ ኣብ ክርክር ኣተወ። ኣብ መወዳእትኡ ግን ምእንቲ ሓዉ ክብል መስዋእቲ ክኸፍል ምዃኑ ስምዒቱ ስዒርዎ ኣብ መደምደምታ በጽሐ። ኣሰር ሙሴን ፍልማዊትን ተኸቲሉ ድማ ደድሕሪኦም ከደ። ፊለይ፣ ደኺምኪ ዲኺ? ክነዕርፍ ኣብዚ? ኖ፣ ደሓን እየ ዘለኹ ሙሴ ሓወይ። ንኺድ ንቐጽል ደሓን። ዕላልካ ገለ ሓይሊ ኣለዎ። እዚ ኩሉ ጉዕዞ ብምንታይ መጺኡ ኣይተረዳንን። ፊለይ፣ ናይ ብሓቂ ደኸምክን? ብእውነት ኣይደኸምኩን ሙሴ ሓወይ። ባህታ ኩሉ ግዜ ንድኻም ጽቡቕ ገይሩ እዩ ዝስዕሮ። ክገርመካ ሙሴ ሓወይ፣ ካብ ኤርትራ ንኢትዮጵያ ምስ ሳሚ ክንሰግር ከለና ወላ ሓደ ድኻም ኣይተሰማዓንን። እዞም ኩሎም ብድኻም እንዳተሰነፉ፣ ኣነ ግን ካብ ዝነበርክዎ እስር ቤት ግዲ ተፈቲሐ ድኻም ዝበሃል ኣይተሰማዓንን። መን ድዩ ስግረ ዶብ ሒዙኩም ወጺኡ? ሓደ ደላላይ ሒዙና ወጺኡ። ሳሚ ቁሩብ ዝሰርሖ ገንዘብ ነይርዎ፣ ፍርቁ ድማ ማማ መሊኣትለይ። ማማኺ ክኸይድ እየ ምስ በልክያ ተቐቢላቶ? እወ ተቐቢላቶ። ባባ ኣባይ ዘውርዶ ዝነበረ ግፍዒ ምስ ረኣየት ክፍእቲ ህይወታ መሪቓ ኣፋንያትኒ። ባባ ብድሕሪኡ ንስኺ ክሰይድክያ እንዳበለ እዩ ንማማ ዘሳቕያ ነይሩ። ማማ ድማ ናይ ባባ ማህረምቲ ምጻሩ ምስ ሰኣነት ባዕላ እያ ነብሳ ኣጥፊኣ። እውይ፣ በስመ ኣብ ወወልድ ወመንፈስ ቅዱስ። ማዕረ ክንድዚ እዩ ኣቦኺ ኣብ ልዕሌኽን ግፍዒ ፈጺሙ? ይገርመካ እዩ ሙሴ ሓወይ፣ ኣቦይ ኣቦ ክትብሎ ኣየድፍረካን እዩ። ሰይጣን እዩ በጃኻ። ፊለይ፣ ንብዓትኪ ሓንስዮ። ኣብዚ ኮፍ በሊ ሓንሳብ ነዕርፍ። ኣነ ካብዚ ሱፐር ማርኬት ማይ ከምጽእ እየ። ሕራይ ሙሴ ሓወይ፣ እሞ ኣብኡ ከለኻ ደኣ ሽጋራ ዘይትማልኣለይ? ፊለይ፣ በጃኺ እባ እዛ ሽጋራ ዝበሃል ግደፍያ። መድሃኒት እንዳወሰድክስ ሽጋራ ክትስሕቢ? ኦኬ ሙሴ ሓወይ፣ ቀልጥፍ በል። ኣብዚ ክጸንሓካ እየ። ሙሴ ንፍልማዊት ገዲፍዋ ክኸይድ ዳዊት ምስ ረኣዮ፣ ካርኡ ኣዳልዩ ነቲ ከባቢ ብዓይኑ ክኸሎ ጀመረ። ኣብቲ ከባቢ ሰብ ዝበሃል ከም ዘየለ ምስ ኣረጋገጸ፣ ጓንቲ ኣብ ኢዱ መሊሱ ናብ ፍልማዊት ገጹ ክስጉም ጀመረ። በራኺ ናይ ቆጸርኡ ሰዓት ኣኺሉ ካብ ገዝኡ ወጺኡ ናብቲ ምስ ፊልሞን ዝተቋጸሮ ቦታ በጽሐ። ኣብ ጸግዒ ኮፍ መበሊ ረኺቡ ድማ ኮፍ በለ። ብኣፍ ደገ ንፊልሞን ኣቡሸን ምስ ረኣዮም ሕርቃኑ ምቁጽጻር ሰኣነ። ካብ ዝነበሮ ተሲኡ ድማ 13 ክፋል ይቕጽል።